أرست زينام حملوا عشران تنفصم أقربات زبو ربحة بمحساب كخون كم زقبا قدم مستر أبي أحمد قريتهم لزب قدماي مفتح صقمات بمخانو بميت حقراوي مردا مفتار كم زقبا تقريتهم كاب وصاي بريزيدنت أمريكا جو بايدن أمونغو إسرائيل عطقات فلسطين من زلو قنصي تطو نقبل صويعهم سلام كبرات ملكتي كمام سيقوم ساعات 10 تقينو مأدي زينا جميرو مزيناتات أبراهام فسام بريزيدنت سالورق زودي منغست فرنساي نسغغر منغست السودان عالم لخ حاجز نمغبار اب باريس ابستدالو غوباي تساتيفن ابتي غوباي اثيوبيا حويسو بزحات هاغرات افريكان عالم لخ تكالاتن كمستساتفا تغليتم بريزيدنت فرنساي ايمانويل ماكرون هاغروم فرنساي السودان كاب عالم لخ تكالات گنزب استلقحتو عدا يقالل يوز ولتو 1.5 بليون دولار حاجز مغبارا غليصوم توم بريزيدنت هاغرات افريكان عالم لخ تكالاتن حاجز نخغبرون صويعم يوم سودان خالوت هاغرات عبنت كخون زقل لممد ديمقراسي تركب زبلو قدماي منستر سودان عبد الله حمدوك هاغرات ناغبرو نزركبا حاجز مسغن اقربهم ابتي مدرخ ترخيبن مدرز اسمع بريزيدنت سالورق زودي امونغو اثيوبيان سودانن نزبنات استساغره بدم استاساسره محزنتن متسارن ابرهن غداي گدب داس بزملكتون اتقدب زفلفلو حيلي الكتريك اثيوبيا نزيغاتاتا طلب حيلي كاب مملا حليفو نهاجرات زوبا مبرق افريكا ون تربحتي كغبر زقل كم زخونه تزاربن بخالق ملكعو عبدوب السودان استفطرو زي مسمعات يخونم كفترو زخلو زي مرجعات كفتحو زغبوم بزتن اب مره ز تمركوسه كخونن كم زغبا مغنزابن تغليصوم ابتي غباي كاب بريزيدنت سالورق زودي بتوساخي بريزيدنت رواندا بول كاغامين بريزيدنت جبسي عبد الفتاح السيسين كاب افريكا مدرك كم زسمعو تحبيرهم حملواي 10 انتن فصم اقربات زبو ربحة بمحساب كون كم زغبا قدماي منستر ابي احمد غليصوم سالساي زور حملواي 10 مجمري مرها جبر اب بيت صحفت قدماي منستر انا تسالط يركب نصبصاب تگستيشانو ابادي دمقان سالساي زور هاغراو حملواي 10 منستراتن رسان محدار كللاتنا بزترخبلو تجميرو ابز حلفو كلتا عامتات 9 بليون فلسطات تتخلون تخون ابز عامت دما بحملواي 10 6 بليون بايثيوبيا 1 بليون دما بغربابتي هاغرات اثيوبيا نمتكال مدب كمستتحازت حبيرو ابت بروجرام ترخيبهم مدرز اسمعو قدما منستر دكتور ابي احمد اثيوبياوያን بحملواي 10 زرعي ومنفسيكال اب كالو تعودتاتون مدغام زكال مخانو مغلص يلوم ግሪን ሌጋሲ ለኢትዮጵያ ስንል ቤታችን ቢሮአችን حملواي لغاسين إثيوبيان تنبل منبر أفايتنا بيروتاتنا كبابتاتنان كتماتاتنان كمودما هاجرنا إذا كمسؤولي جبا زبل التحساسبا زحزايون بيروتاتنا خونا كتماتاتنا بزل كعن ملوات أبز بوتا ولا حدا كوز أي هاجر زمس عين التخلي وأقرب يلن استفلي فلتت كنا جنزبون أيمس أنان أبز حصر أوان إذا ببعلنا عقمي مدلاون تخيلنا ملا هاجرنا بزجواب حملواي غير كم مملخع كم زكال مرأيايون إثيوبيان حبيرهم نولدوز محلف سرح بمسرح أي خلون زبل تطرات تليم دما نحنا كمن حسون حسبنا دما عمريت سرت انت زبطن عبيت إثيوبيا جهاد نمغبار كمن نسرحن مغلصيو ابعلتهم انقساس اثيوبياوያን اغرابات وسان ግደ ከም ዘለዎም ዝሓበሩቶም ቀዳማይ ሚኒስትር እዙይ ንምግባር ድማ حملواي 10 ክጠናኸር ይግባይሎም ኢትዮጵያውያንና ዛፍ በየለቱ ባለ እንቅስቃሴ ውስጥ ከፍተኛ የሆነ ትስስር አላቸው ኢትዮጵያውያንን አግራብን ልዑል ዝኾነ ምትእሳር ኣለዎም حملواي لغاسين تنحسب مس كل من قسقاساتنا عبي ግደ ጻውቱ አግራባት እንምቁራጽ ከም ንብርትዕ ኩሉ አመትካልውን ክንብርትዕ ይግባ ድጋፍ ኮፍ መበሊ ብርሃን ወሕስና ናብራ ንኸይንስእን ዝብል ሐሳብ ዝሓዘ እዩ ኢትዮጵያ ሓዊሱ ኣብ ዝተፈላለዩ ሃገራት ዝተልዓሉ ዘይምርዳት መንቀልዮም ሃፍቲ ተፈጥሮ ምዃኑ ዝሓበሩ ቀዳማይ ሚኒስትር አብይ አሕመድ ኩሉ ተጠቃማይ ዝገብር እዚ حملواي 10 ምጥንኻሪ ድሊሎም በዓለም ላይ ያሉ ግጭቶች
አብዛኛው ሊባል በሚችል ደረጃ ኣብ ዓለም ዘለው ጎንጽታት በአብዛሓ ብዝበሃል ብርኪ ምስ ምምንጣል ሃፍቲ ተፈጥሮ ዝተተሓዙ እዮም ማዕድናት ማይ ቦታን ካልኦትን ሓዊሱ ንኣብነት ኣብ ኢትዮጵያ ዝረኣዩ ምምዝባላት ምስ ሃፍቲ ተፈጥሮ ዝተተሓዙ እዮም ናይ እንስሳት መውዕሊ መሬት መንበሪ መሬት ብሓፈሻ ዝሕሸ መሬት ንምሓዝ ዝካየድ ውጥጥ ብብርኪ ዓለም ኣብ ዞባናን ሃገርናን መንቀሊ ጎንፂ እዩ ኣብዝሓ ቦታ ምልዋጥ እንተኽኢልና ጎንፂ ንምንካይ ረብሓ ኣለዎ ብዙሓት ሃገራት ንኸይደፍሩና ድማ ይሕግዝ እዩ ምጅማር ሳልሳይ ዙር ሓምለዋይ ዓሻራ ከምቶም ዝሓለፉ ክልተ ዓመታት عوت ንምግባር ናይ ኩሉ ኢትዮጵያዊ ተሳትፎ ከም ዘድሊ ቀዳማይ ሚኒስትር አብይ አህመድ ጸዊዖም ባለፉት 2 ዓመታት ተደምረን እንዳሳካ ነው በዚህ ዓመትም ተደምረን ኣብ ዝሓለፈ ዓመታት ተደሚርና ዓወት ከም ዘመዝገብና ሁሉ ለሙን ተደሚርና ዓወት ከም ነምጽእ ተጽዊት ይግበር እዩ ኣብዚ ኸይዲ ኩሉ ኢትዮጵያዊ በሃይማኖት በዓሌት በክልል ብጾታን ካልኦትን ምኽንያታት እንታይ ተፈላለየ ከም ሓደ ሰብ ምትሕባር መንፈስ ከም ዝዕውቶ ብዝለዓለ ክብሪ ጻዊተ ይቀርብ እዚ ፕሮጀክት ምስ መረጻ ዝተኣሳሰረ ይኮነን ኩልኹም ከም ትፈልጥዎ ንዝቕጽል መረጻ እንተ ዘይኮይኑ ንሕዚ መረጻ ይበጽሕን ሃገር ዕላማ ዝገበረ እምበር መረጻ ዝዓለመ ብዘይ ምዃኑ ኩሎም ውድባት ፖለቲካ መራሕቲ ሃይማኖት መማሃራን ተምሃሮ ኣብ ኩሉ ዓውዲ ስራሕ ዝርከቡ ፈተውት ሃገር ብምሉኦም ጻዕሪ ብምግባር ነዚ ሕልሚ ክዕውቱ ይግባእ ሳልሳይ ሓምለዋይ ዓሻራ ኣብ ኩሎም ክልላት ኢትዮጵያ ካብ ጽባሕ ጀሚሩ ከም ዝጅምር ድማ ተሓቢሩ እዩ 83 ፕሮጀክትታት መንገዲ ብጸገም ጸጥታን ወሰን ምኽባርን ስርሖም ክወግኑ ከም ዘይከኣሉ በዓል መዚ መንገዲ ኢትዮጵያ ኣፍሊጡሎም እቲ በዓል መዚ ቋሚ ኮሚቴ ጉዳያት ትራንስፖርትን ልምዓት ከተማን ኮንስትራክሽንን ቤት ምኽሪ ወከልቲ ህዝቢ ኣፈጻጽማ 9 ኣዋርሕ ኣብ ዝገምገመሉ እዋን እዩ እዚ ዝበለም ንጸብጻብ ንብረት የተሆነ አባዲ ደመቀ ከወሰን ማስከበርና ከይገባኛል ጥያቄ ነፃ በማድረግ ተቋራጮች በውላቸው መሰረት ስራ እንዲጀምሩ በማድረግ ካብ ምኽባር ወሰንን ሕቶ ይግባአንን እዩ ነፃ ብምግባር ተቋረፅቲ ኮንትራክተራት ስርሖም በአግባቡ ንምውጋን ለውጢ ዲዛይን ምግባር ክንደይ ዝኣክል ኣብ ስርሖም ማሕለኻን ከይኸውን እቲ ሚኒስትርን በዓል መዚ መንገዲ ኢትዮጵያን ይሰርሕ ኣሎ 61 ፕሮጀክቶች አሁንም ችግር ውስጥ ነው ያሉት ወሰን ማስከበር ባለፈው አቅርበናል 24 ፕሮጀክቶች በጸጥታ ችግር ተስተጓጉለዋል 83 ፕሮጀክቶች ዘግይተዋል ወይ ቆመዋል ማለት ነው ኩሎም ፕሮጀክትታት ኣብ ጸገም እዮም ዝርከቡ ጉዳይ ምኽባር ወሰን ኣብ ዝሓለፈ ኣቕሪብና ነርና 24 ፕሮጀክትታት ብጸገም ጸጥታ ተሰናኺሎም እዮም 83 ፕሮጀክትታት ወይ ደንጉዮም እዮም ወይ ድማ ጠጠው ኢሎም እዮም እዚ ሓበራዊ ምርዳእ ዘድልዮ እዩ ንሕና 21 ፕሮጀክትታት ንክቋረጹ ጌርና ኢና 5 ድማ ክቋረጹ ዝኽእሉ ኣለዉ ኣብ ልዕሊ 92 መማኸርቲ ትካላትን ውልቀ ሰባትን ስጉምቲ ወሲድና ኢና እዚ ምርኣይ ብጣዕሚ ጽቡቕ እዩ እዚ ዘርፊ ኣብ ሓደጋ ውሽጢ እዩ ዘሎ ብጣዕሚ ብዙሓት ጸገማት ኣለዉ ሕጽረት ቀረበሎ ወሰኽ ዋጋ مخبار ጸገም ወሰኑን ኣሎ ከናንተ የሚጠበቀው ጀምሩና በፍጥነት ጊዜ ሳትወስዱ ካባኹም ትጽቢት ዝግበር ብቁልጡፍ ጊዜን ከየጥፋኹም እቲ መማረጺ አቅርቡ እዚ ንምግባር ዘይደል ትካል እንተልዩ ሓላፊት ትካል ይተሓተት እዚ ምግባር ዘይኽእል ክልል እንተልዩ እቶም ፕሮጀክትታት በሙጉታቶም ኮነ በመስራዞም ንማንም ክወቅሳ ይግባን ክልሎች በራሳቸው ተጨባጭ ሁኔታ ያላቸውን ክፍተት በቅርበት አይተው ከህዝባቸው ጋር መክረው ክልላት በናይ ባዕሎም ጭቡጥ ኩነታት ዘለዎም ጉድለት ብምርአይ ምስ ህዝቦም ብምምኻር ዝሐሸ ዓቕቢ ብምፍጣር ህንጸት መንገድታት ኣስፋልት ብሰፊሑ እናሃነጽና እንተዘይኬድና ድሌት ህዝብና ብዝግባእ ክንምልስ ኣይንኽእልን ከም ሃገር ድማ ብኢኮኖሚ ተነሓናሓይ ኮይንና ክንከይድ ኣይንኽእልን ከም ሃገርና ዕብየትን ስፍሓትን ድሌት መሰረተ ልምዓት ዓብዪ እዩ እዚ ድማ ክምለሰሉ ዝኽእል መንገዲ ለውጢ አንፈት አካይዳ እንተ ጌርና ጥራሕ እዩ በየዓመቱ የሚደረገው የመንገድ ጥገና እጅግ አነስተኛ ከመሆኑ በላይ በበዓመቱ ዝግበር ጽገና መንገዲ ትሑት ካብ ምዃኑ ላዕሊ ዓብይ ጸገም ጽሬት ይረአዩ እዩ ከምኡ ድማ እቲ ንጽገና ዝተተሓዘ በጀት እኹል ይምባል ይካኣልዶ በአሁኑ ጊዜ በአመት ወደ 3 ቢሊዮን ብር እየሰበሰብን ነው የምንገኘው ማለት ነው ኣብዚ ሕዚ እዋን ኣብ ዓመት ከባቢ ብር 3 ቢሊዮን ኣብ ምትእኻብ ኢና ንርከብ እዚ ድማ ንነዳዲ ዋጋ ዓደጋ መረጋጊ ብምባል ፍርቂ ገንዘብ ብሚኒስትር ገንዘብ ማዕቀብ ክግበሩ ምኽኣሉ ጸገም ፈጢሩ እዩ የሎጂስቲክስ ስርዓታችንን ከማዘመን አንፃር ምን አይነት ተጨባጭ ውጤት ተመዝግቧል ስርዓት ሎጂስቲክ ዘመናዊ ምግባር እንታይ አይነት ጭቡጥ ውጤት ተመዝግቡ አንድ የትሬን ሴት ለመጫን ወደ 53 ፍርጎዎች ማለት ነው እስከ 3 ቀን ይወስድ ነበር 53 ፋርሳታት ዘሎ ሓደ መስመር ባቡር ንምጽዓን 3 መዓልትታት ይወስድ ነይሩ ኣብዚ ዓመት ግና ናብ ሓደ መዓልቲ ትሕት ንኽብል ተገይሩ እዩ ኮንቲነር ድማ ኣብ ሓደ መዓልቲ ንኽጽዓን ምግባር ተኻኢሉ እዩ እዚ ድማ ግዘን ወጻእን አቅርቦት ንኽንኪ ናይ ባዕሉ ግደ ተጻዊቱ እዩ በመናኸሪያ ውስጥ የሚታዩ ወከባዎች መጠነኛ ማሻሻያ የሚታይባቸው ቢሆንም
አሁን ችግሩ ሙሉ በሙሉ የተወገደ አይደለም። ኣብ ከባቢ መናኸርያ ዝረአይ ዝነበረ ምድንጋራት ውስን ምምሕያሽ ተገበሩሉ ዋላ እኳ እንተኾነ ሕዚ እውን ንሙሉእ ዝተቐረፈ ኣይኮነን። ምስ እዚ ተታሒዙ ኣብ ዓመታዊ ቴክኒክ ምርመራ መካይንን ዝፍጸም ዝነበረ ግዕዚና ብቴክኖሎጂ ተሓጊዙ ንኽፍታሕ እቲ ሚኒስተር እንታይ ኣብ ምግባር ይርከብ? እነኚህ ወከባ የበዛባቸው መናኸርያዎች ይቀየራሉ ብለን እናስባለን። እዞም ምድንጋራት ዝበዝሕዎም መናኸርያታት ክቕንሱ እዮም ኢልና ኢና ንኣምን። ኣብ አዲስ ከተማ ዘሎ መናኸርያ ናብ ልምዓት ንክኣቱ ናይ ዲዛይን ስራሕ እናተሰርሐ እዩ ዝርከብ። ተወሳኺ መሬት ድማ ካብ አዲስ አበባ ንኽፍቀድ ኣብ ምስራሕ ኢና ንርከብ። እዞም ፀገማት ኣብቲ ልሚ 10 ዓመት ብልፅግና ትራንስፖርት ተኻቲቶም ክፍትሑ ንምግባር ዓብዪ ስራሕ ሒዙ ዝስራሕ ዘሎ። ኢትዮጵያውያንን ኤርትራውያንን ኣብ ጉዳይ ሃገርና ኣይንዋገን ብምባል ኣብ ዋሽንግተን ዲሲ ኣብ ከባቢ ሚኒስትር ጉዳያት ወፃኢ ኣሜሪካ ሰላማዊ ሰልፊ ኣካይዶም። መንግስቲ ኣሜሪካ ብዛዕባ ኢትዮጵያ ዝጋውሑ ዘለው ፕሮፓጋንዳ ሓሶስ ስዒቡ ዝሓዞ ዝተዛብዐ ቅዋም ክልውጥ ድማ እቶም ተሳተፍቲ ፀዊዖም ኣለው። ንጋት በቃና ንዘዋደደቶ ፀብጻብ በሪሁ ብርሃነ ከም ዝዕብ ቀርቦ እዩ። Ethiopia is a sovereign country. The government of Ethiopia had all the rights. ብርክት ዝበሉ ኢትዮጵያውያንን ኤርትራውያንን ኣብ ህላው ሃገርና ኣይንዋገን ብዝብል መሪሕ ሓሳብ ኣብ ዋሽንግተን ዲሲ ቤት ዕዮ ሚኒስትሪ ጉዳያት ወፃኢ ኣሜሪካ ተረኺቦም ድምፆም ኣስሚዖም ኣለው። መጀመሪያ ሊያሳስበኝ የሚገባው እኔ እንደ ሰው እንደ ኢትዮጵያዊ ሀገሬ ናት፣ መጀመሪያ መቀመጫዬ ናት፣ ክልሌም ሀገሬም። ብዛዕባ ኢትዮጵያ ይጋውሑ ዘለው ፕሮፓጋንዳ ሓሶት ስዒቡ አሜሪካ ሆነት ካልኦት አካላት ዝሓዝዎ ግጉይ ቅዋም ክልውጡ እውን ፀዊዖም ኣለው። ይሄ ስለ ፖለቲካ ድርጅት ስለ መንግስት ምናምን አይደለም። እዚ ብዛዕባ ፓርቲ ፖለቲካ ብዛዕባ መንግስቲ ይኮነን። ከም ሃገር መንግስቲ አሜሪካ ወይ ድማ ምዕራባውያን ዝሓዝዎ ቅዋም ህድእ ኢሎም ክሪእዎ ንምሕታቲ ናብዚ ክወፅእ ዝኽኣልኩ የአሜሪካ መንግስት እጁን እንዲያነሳ መንግስቲ አሜሪካ ኢዱ የልዕል። ንሕና ንመንግስትና ኢና ንድግፍ። ኢትዮጵያ ሉዓላዊት ሃገር እያ። ኢትዮጵያ የራሷ ሶቨሬኒቲ ያላት የ3000 ዘመን ታሪክ ያላት ኢትዮጵያ ሉዓላውነታ ዝሓለወት ሃገር እያ። ታሪክ 3000 ዓመታት ዘለውዋ እውን እያ። ጽላእታ ዝሕፈረት ሃገር እያ። ሎሚ ኢዳእታውነት ወፃኢ ኣብ ልዕሊ ኢትዮጵያ ስለ ዝተፈጠረ ንዕኡ ተቃይሞ ወፅእ ዘለኹ። መጻኢ ሃገራዊ መረፃ ኢትዮጵያ ናብ ዝሓሸ ፖለቲካዊ ስርዓት ዘሳግራ መንገዲ እዩ ኢሎም ኣለው እቶም ተሳተፍቲ። የውጭ ኃይሎች ከፍተኛ ጫና አለ የአሜሪካንም ጨምሮ ኢትዮጵያን በጋራ ሆነን ይሄንን ጫና ሓይልታት ወፃኢ ልዑል ፀቕጢ ይሕድሩ ኣሎ ናይ አሜሪካ ሓዊሱ። ስለዚ ኢትዮጵያውያን ብሓባር ብምዃን ነዚ ፀቕጢ እዚ ከም እንቃወም ንምግላጽ ብፍላይ አሜሪካ ኣብዚ ሕዚ እዋን ትወስዶ ዘላ ቅዋም ንምቅዋምን ኣብ ጎኒ ህዝቢ ኢትዮጵያ ምዃንና ንምግላጽ ኢና ተኣኻኺብና። እዚ መጻኢ መረፃ ብሰላማውን ዲሞክራሲያውን ኩነታት ንኽዛዘም ዘለና ትምኒት ድሌት ንምግላጽ እውን እዩ። ግድብ ህዳሰ መግለጺ ህላውናን ሉዓላውነትናን እዩ። ኣብ ልዕሊ ኢትዮጵያ ብዝጋውሑ ወፍርታት ግግዊ ፕሮፓጋንዳ ንድሕሪት ከይበልና ሓገዝና ኣጠናኺርና ክንቅጽል ኢና በመባል እውን ተዛሪቦም እዮም። ማስተላልፈው መልእክት ዛሬ እዚህ የተገኘሁበት ምክንያት ከነ ቤተሰቦቼ ኣብዚ ምስ ስድራይ ዝተረኸብኩሉ ምክንያት ሃገረይ ወኪሌ ቤተሰበይ ወኪሌ ሓድነትና ንምጥንኻር እዩ። ካልኣይ ድማ ግድብና ተገዲቡ ክመልእ እዩ። ኣብ ቀረባ ብስራት ከም ሰምዕ የዝግምት በሀገራችን ላይ እየተደረገ ያለውን ጫና ለመቃወም ነው። ኣብ ልዕሊ ሃገርና ዝግበር ዘሎ ፀቕጢ ንምቋሚ ግድብ ኣባይ እውን ብግቡእ ተዛዚሙ ንህዝብና ክረብሕ ዘለና መሰል ምግዳብ ንምግላጽ እዩ። ተሳተፍቲ እቲ ዝተኻየደ ሰላማዊ ሰልፊ ኣብ መወዳእታ ዘለዎም ሕቶ ንሚኒስቴር ጉዳያት ወፃኢ ኣሜሪካ ብጽሑፍ ኣረኪቦም እዮም። ኢትዮጵያ ሉዓላዊት ሃገር ብምዃና ኣብ ውሽጣዊ ጉዳያት ካብ ወፃኢ ዝኾነ ዓይነት መምርሒ ኣይትቕበልን ክብል ሚኒስትር ጉዳያት ወፃኢ ኣፍሊጡ። ሚኒስትር ጉዳያት ወፃኢ ብሓደ ትካላት ሚድያ ኣብ ልዕሊ ሃገር ዝቐርቡ ዘለው ውንጀላታት ኣመልኪቱ ኣብ ዝሃቦ መግለጺ ሓደ ትካላት ኢትዮጵያ ካብቲ ኣጋጢምዋ ዘሎ ፀገም ንክትወፅእ እትገብሮ ዘላ ጻዕሪ ካብ ምሕጋዝን ምድጋፍን ነቲ ኩነታት ኣብ ምግዳድ ትኩረት ገይሮም ክብል ኣፍሊጡ። ኣብ ሰብኣዊ ድጋፍ ክልል ትግራይ ዝምልከት መንግስቲ ኢትዮጵያ ምስ ማሕበረሰብ ዓለም ንምስራሕ ድልውነቱ ምግላጹ ጥራሕ ዘይኮነስ ወሃብቲ ሰብኣዊ ድጋፍ ብዘይ ምንም ገደብ ኣብቲ ክልል ክንቀሳቐሱ ምፍቃዱ እቲ ሚኒስትር ገሊጹሎም። ኣብ ሓደ ከባብታት ክልል ትግራይ ምስ ፀገም ፀጥታ ተታሒዙ ሓገዝ ንምግባር ኣጸጋሚ ምንባሩ ዝገለጸ
እንትኸውን ሕዝግና ከም ዝተፈትሐ ገሊጹሎም መንግስቲ ዝመጽእ ዘሎ ሻርሻ ሃገራዊ መረፃ ሰላማዊ ግልጽን ተኣማንን ኮይኑ ንኽዛዘምን ኣብዛ ሃገር ዘላቂ ሰላም ነጻነትን ዴሞክራሲን ክዓስልን ይሰርሕ መላው እቲ ሚኒስትር ኣፍሊጡ መንግስቲ ኢትዮጵያ ልዕልነት ሕጊ ንምኽባር ሓይሊ ጸጥታ ብዘይ ዝኾነ ኢደእታውነት ኣብ ድንበር ኢትዮጵያ ኣብ ዝኾነ ይኹን ቦታ ምውፋር ከም ዝኽእል ኣብቲ መግለጺ ተሓቢሩ لزب قدماي مفتحي صقمات بمخانو بميت هاغراوي مردا مفتار كم زغباته غريصم كيدي سغغر سرعه ديمقراسي هاغراوي مرددان مرصا 2013 بزبل مري حساب نتخاتلت معالتات زصنح مدرك لزب تجميرم نصبصاب فاسيكا اياليو فسا مبراتوم ሚኒስተር ሰላም ከይዲ ስግግር ዲሞክራሲ ኢትዮጵያ ሃገራዊ ምርድዳእ መረፃ 2012 ልዕሊ ዜን ዝብል መሪሕ ሓሳብ ካብ ዝተፈላለዩ ትካላትን ኣካላት ማሕበረሰብን ምስ ተውፃፁ ዘተ እናካይደ እዩ ኣብቲ ቀዳማይ ዋዕላ ከይዲ ስግግር ዲሞክራሲ ኢትዮጵያን ዘምፀም ውፅኢታትን ዘድህበ ምይጥ ዝተካየደ እንትኸውን ኣብቲ መድረኽ መልዕሊ መዛተይ ሓሳብ ዘቕረቡ ኣብ ሚኒስትሪ ሰላም ኣማኻሪ ዝኾኑ ዶክተር ኣብዲ ዘነበ ኢትዮጵያ ዝሓለፈቶም መንገድታት ጉዕዞ ሃገራዊ ምርድዳእ ንምፍጣር ዘሕደርዎም ጽዑንትታት ገሊጾም ሁሉም የሽግግር ሂደቶች የዲሞክራሲ መገንባት ሂደት ውጣ ውረዶች አሉት ነባ በየትኛውም አይነት አገር ላይ ስሙዝ ሆኖ አልታየም ምክንያቱም እንደምታውቁት ኩሎም ጉዕዞታት ስግግር ብዙሕ ላዕልን ታሕትን ኣለዎም እዚ ይኽረ ዘይካለ ሓድሽ ነገር ከምጽእ ዝደልሎ ከይልወጥ ከይቕየር ዝቃለስ እውን ኣሎ እዚ ዝፈጥሮ ጎንፂ ኣሎ እቶም ጎንፅታት መስርሕ ዝፈጠሮም እዮም ሕቶ ፍትሓውነት ሕቶ ቁጠባ ሕቶ ዲሞክራሲ ውክልና ዝኣመሰሉ ሕቶታት ኣለዉ እዚኦም ዓብዮም እዮም ካሊእ ጎንፂ ዝፈጥሩ ዘለዉ እዚኦም ንምፍታሕ ዝግበር ፃዕሪ ዓብዪ ቦታ ዝወሃቦም እዮም ዝርርብ ምጅማር ቀንዲ መፍትሒ ስጉምቲ ብምዃኑ ምይጥ ሃገራዊ ምርድዳእ ምፍጣር ትኩረት ክግበረሉ ከም ዝግባእ ተሳተፍቲ ትልዝብ ገሊጾም ችግሮቻችን በጣም ሲስተሚክ ናቸው ባለፉት ስርዓታትን በደንብ እየተበላሸ መጡ ሲበላሹ የመጡ ነገሮች ናቸው በእያንዳንዱ ጸገማትና ሕልኽልኽ ዝበዝሖም እዮም ኣብ ዝሓለፉ ሰዓታት እናተበላሸው ዝመጽእ እዮም ሕድሕድ መዓልቲ ኣብ እንፍጽሞም መፍረስቲ ተግባራት ሃገርና ዝጎድኡ እዮም እዚ ብተግባር ዝተረኣየ እዩ ስለ ለውጥ ስለ ሽግግር ስናወራ ያስተሳሰብ ለውጥ የሚያስፈልገው አገዛዙ ነው ወይም ስርዓቱ ነው ካል ባለቤቱ ህዝብ ይሆናል ብዛዕባ ለውጢ ብዛዕባ ጸገም ክነልዕል ከለና ለውጢ ተሓሳስባ ከምጽእ ዘለዎ እቲ ስርዓቲ እንተልና በዓል ዋና ህዝቢ ዝኸውን ቅድሚ 100 ዓመት 150 ዓመታት ህዝቢ ተሓሳስቡ ከምዝ ነይሩ እንተልና ህዝቢ እኮ ኩሉ ግዜ ሕውስውስ ዝበለ እዩ ኮይኑ ግና ብሓፈሻ ክንሪኦ ከለና ህዝቢ ንቅድሚት መንግስቲ ንድሕሪት እዩ ዝጓዓዝ ዘሎ አንዳንድ ቦታዎች ላይ ለውጥ ተብሎ ይጀመርና ለውጡ መመራት ሳይችል ሲቀር ኣብ ሓደ ከባቢታት ለውጥ ተባሂሉ ይጅመር እሞ ለውጥ መራሒ እንትስእን ተበቲኑ እንትቐሪ ዝበለፀ ቅልውላው ይመጽእ እዚ ፈሊጥካ ብንቕሓት ምሕጋዝ ካብ ውልቀ ክሳብ ትካላት እጃሙ ክንደይ ዝኣክል ክኸውን ኣለዎ ባህሊ ዲሞክራሲ ምሕያልን ልዕልና ሕጊ ምርግጋጽን ሃገራዊ ምርድዳእ ቀንዲ ተግባር ዋላ እኳ እንተኾነ ሃገርና ግና ንዓመታት እዚ ንምትግባር ተሳኢንዋ ጸኒሑ እዩ ዝበላ ድማ ሚኒስተር ሰላም ወይዘሮ ሙፈሪያት ካሚል እየን የብሔራዊ መግባባት ጉዳይ የአንድ ጀንበር የጥቂት ዓመታት ጉዳይ አይደለም የተከማቸ የተጠራቀመ በየጊዜው ያደገና የጎለበተ የሚሄድ ስራ መስራትን ይጠይቃል ጉዳይ ሃገራዊ ምርድዳእ ስራሕ ሓደ መዓልቲ ኣይኮነን ሕማም ሓደ ዓመት እውን ኣይኮነን ዝተዋሃለለ በብግዚኡ እናዓበየ ዝመፀ ንዙይ ዝስዕር ስራሕ ምስራሕ የድሊ ብመንፅር እዚ ትኽክለኛ ጉዕዞ ጀሚርና ዲና ወይስ መንገድና ስሒትና ኢና ዝብሉ ጉዳያት ንምርኣይ እዚ መድረኽ ኣበርክቶ ክህልዎ እዩ ኢልና ንኣምን ንተኸታተሊ መዓልታት ዝካየድ መድረኽ ልዝብ ቀንዲ ተዋሳእቲ ዝኾኑ ኣካላት ተቀራሪቦም ምስራሕ ከም ዘድሊ ኣብቲ መድረኽ ተገሊጹ ሰላም ምርጋዝ ዝከኣል ዓሚቑ ባህሊ ዘተ ክምዕብል እንከሎ ምዃኑ ማይን ኢትዮጵያ ገሊጹ ኩሉ ዘሳተፈ ሃገራዊ ዘተ መድረኽ ምክንያት ብምግባር መግለፂ ተዋሂቡ ኣብዚ ሃገር ዝረኣዩ ዘጋድድ ዛዕባታት ብዝለዓለ መልክዑ ዘተ ተገይርሎም ሃገራዊ ምርድዳእ ስለ ዘይተበፅሐሎም ዝፍጠሩ ዘለው እዮም ድማ ተባሂሉሎም ብፍላይ ሎሚ ኢትዮጵያ እትርከበሉ ኩነታት ብምግንዛብ ባህሊ ጸገማት ብምይጥ መፍታሕ ከምዕብል ከም ዝግባእ ተገሊጹሎም
በህብረተሰብ ዘንድ ልዩነት ሲፈጠር ያስተሳሰብ ልዩነት ሲፈጠር ያንን ያስተሳሰብ ልዩነት በኃይል በመደፍጠጥ ነው እያሸነፍን ለመሄድ ጥረት ስናደርግ የነበረው። ኣብ ማእኸል ማሕበረሰብ ኣፈላላይ ክፍጠር ከሎ ኣፈላላይ ኣተሓሳስባ ማለት እዩ። እዚ ኣፈላላይ ኣተሓሳስባ ብሓይሊ ብምጭፍላቅ ኢና ክንሰግር መጺና። ከዚ ግና እዚ ልዝብ ዓብዪ ረብሕኡ ድሕሪ ከዚ ኢትዮጵያውያን ኣፈላላይና ብሓይሊ ኣይኮነን ክንተዓርቆም ዘለና። ኣብ ክቢ ጠረጴዛ ከመ ዜጋታት ሓንቲ ሃገር በብብርኩ እናፈታሕና ዘይፍትሑ ጸገማትና ድማ ተኸባቢርና ከመይ ክንሰግሮም ከም ንኽእል ክንለምድ ዝገብር እዩ። ሚኒስትር ሰላም ኮሚሽን ዕርቂ ሰላም ሓበራዊ ቤት ምክሪ ውድባት ፖለቲካን 8 ትካላት ዝሓቆፈ ማይንድ ኢትዮጵያን ሃገራዊ ምርዳእ ከምፁ ይኽእሉ እዮም ዝበልዎም ሓሳባት ከተኣኻኽቡ ምጽንሖም ተሓቢሩሎም። ከም ጸብጻብ ሪፖርተርና ፋሲካ ኣያሌው ብብርኪ ሃገር ካልኦት ተኸታተልቲ ምይጣት ንምክያድ ከም ዝተተለመ እውን ተገሊጹሎም። ሃገራዊ ሰላም ብልዝብ እዩ ዝመጽእ ዝበላ ተን ሚኒስትር ሰላም ኣብቲ መድረኽ ዘተ ህዝቢ በዓል ዋና ኮይኑ እጃሙ ከም ዝጻወት አተሐሳሲበን። ከዚህ በፊት በተለያዩ የታሪክ አጋጣሚዎች ነገሮች በኃይል ሲፈቱ ያየንበት ሁኔታ ነው ያለው። ቅድሚ ሎሚ በታሪክ አጋጣሚታት ጸጋማት በኃይሊ እንትፍትሑ ዝረአናሉ ሁነታት አሎ። ሕዚ ዘለናሉ ስእነት ሰላም ዘርእየና እውን ንነዊሕ ግዜ ምይጥ ከይገበርናሎም ዝጸናሕና ጸጋማት እዮም። ስለዚ ድሕሪ ደጊም ዜጋታት ሓንቲ ሃገሪና ብዝሰልጠነ መልክዑ ብምይጥ ክፍትሑ ዝኽእሉ ነገራት ክንፈትሕ ብሓሳብ ክንረዳዳ ኣለና። እዚ ዓብዪ እጃም ክጻወት እዩ ኢልና ንሓስብ። ሻቻይ ሃገራዊ መረፃ ደቂ ኣንስትዮን ጉዳት ኣካልን በቲ ዝድለ መጠን እንዳሳተፈ ኣይኮነን ተባሂሉ። ትካል ኣሃዱ ሬድዮን ቴሌቪዥንን ምስ ትካላት ሰብኣዊ መሰል ኢትዮጵያ በምትሕባር ከይዲ መረፃ ዝድስስ መድረኽ ኣሳሊጡሎም። ኣብቲ ምይይጥ ፓርቲታት ፖለቲካ ጉዳት ኣካልን ደቂ ኣንስትዮን ዘካተተ ኣብ ምግባር ክፍተት ምህላው ተሓቢሩሎም። ኣብቲ ምይይጥ ዝተሳተፉ ፓርቲታት ፖለቲካ ምህዳር ፖለቲካን ኣብ ሕብረተሰብ ዘሎ ሕፅረት ልምዲ ነቲ ሕፅረት ከም ምክንያት ገሊጾም ኣለዉ። መራኸብቲ ሓፋሽ ፓርቲታት ፖለቲካ ዛዕባ ጉድኣት ኣካልን ደቂ ኣንስትዮን ከልዕሉ ይግባእ እውን ተባሂሉሎም። መረፃ ቦርድ ኢትዮጵያ ሻቻ ሃገራዊ መረፃ ንክናዋሕ ምግባሩ ወድዓዊ ኩነታት እቲ ሃገር መሰረት ዝገበረን መጻኢ ዕድል ኣብ ድልዱል መሰረት ንክህነፅን ዓብዪ እጃም ኣለዎ ክብሉ ፖለቲከኛን ምሁር ታሪኽን ዝኾኑ ተስፋይ ኣለማየሁ ገሊፆም። እቲ ውሳነ ልዕሊ ኩሉን ቅድሚ ኩሉን ሰላምን ምርግጋእን ሃገር መሰረት ዝገበረ ምዃኑ እውን ገሊፆም ኣለዉ። ናብ ዲሞክራሲ ክተሰጋግርና ኣልካ እዚ ኣብ ኣጣየ ዝግበር ዝነበረ ገለመላ ኣብ ቀረባ ናይ ትግራይ ኳሕደጎ ስለዚ እዚያት ነገራት ሪኡ ዲሞክራቲክ ምርጫ ነዛ ዓዲ ንዘለቄታ ኣይጠቅምን ኢሉ እንድሕር ኣቢሉ ሓቁ እዩ ክብል ክእል እየ። ናትና እውን እኮ ናትና ድርጅት እውን እኮ ቅድሚ ሕዚ ብዘለናዮ ኩነታት ናይ ኣብዝሓ ጉዳይ ንድምፂ ንክትግዛእ ደኣ ታሽሚ እምበር ዘለናዮ ኩነታት ናብ ምርጫ ዘምርሕ እውን ዝመስል እውን እቲ ፕሮሰስ እንድሕር ዘይዓርዩ እቲ ውፅኢት